سلام كما يعلكم ذي خبركم تقاتلتين لومي صاني إسران شو منتن تحساس فرق معلتن فرقان استدالو زينا ومسانا دو حيزنا لكم قريبنا لنا نمكتتا لكم بخبر زعدم بيطرس منكسي هارس زينا عبد زوا معكل بستقبر مرمراتات 40 شوعات زيقاتات بكورونا فيروس ملكافن ترقاقيسون عبد نوزبا حقاز هبتي انسا بمسسان فريات سبا محباي زكاية زولة تعرو وتيتي لكوبر الله وكنا حبريتان قوس المنستر مثل خلق باستفراليا هاجتات مستوات وسنة تباباوين سلطان هيبون عبد ريبابليك دوب أفريقيا تقلل متن ملكفت كورونا فيروس للحاد مليون بتهم عبد كلتشاني إسران بسنك بحرية وحركات درجة عالم كبير سباون تباون كسارات مريدون زت سلام منجست أفغانستان طالبان أبزمت واحد ترتيب كايد مخانو حبريتا كاب منستر تعنا أبزوا ما أكل أب موشبي ما أكلاتن كفلتات ملالستي حموماتن تمالي 20 شوعتن تحساس بستقبرن إلى لابراتور مرمراتات 40 شوعتن زيغاتات بكورونا فيروس ملكافهم ترقاقيتهم إذا كمدين كلت فيروس ترقيبهم مع بهوسبيتالات أسمران زبا دوبا وقيح بحرن تعاقبهم حكمنا وكنكن كجبر لهم تصنع 20 سلستن زيغاتات حاوية من النابيتهم تفاني مالهم كابز يوم متوم إسران كرتان عب هوسبيتالات أسمرا حد دما عب هوسبيتال دوبا وقيح بحرين نابيت كجبر لهم تصنحيام بز مسرت قطري حاوية مستفانو شدش 220 سلستن كبتصحن كله حد بموت تفليو 415 دما جنا عب هوسبيتالات تعاقبهم يركبون تقلال قطري بكورونا فيروس تلخفو زيغاتات كساب لومي شحن 39 بتصحن له إذا العلي حاد الشحبة تحيز الله قطري ملكفتي بمنطرتي عبز حالفات شعة توارح بزجمتا كوسخ زتصنع قطري زسكفن زشاغلن سلازقنا قلبيتنا يتلبدا نمكتا بمنكست زتعوجو قطعتات بعتبنت كتغبرو يتغبا منستر عنا 20 شوعة تحساس كلتشن إسران أب نوزبا حقاز هبتي انسا بمسسان فريات تصبا نمعباي زكاية زولة تعرز مسجن وطيتي ركبولو بمسرة حبريتا بيت صحفة حرشا أبتي نوزبا مرصات ناي تصبا كابتن دورهن بمرباح وتحارستات نمعبال عتب توقستات يوسد كم زولة كفلة تخيل الله حلفت بيت صحفتات إيوب تصفيني إيرينا بزها حبريتا كما أكالنا يزمدب بعسر شعاتن 20 تحساس هستات تشعات تشحنا يقرنا جاويت نكلتا 275 بدك أنستيز اللي سدرابيتات بنزا كمون 75 سدرابيتات نحادة جاويت بحساب 15 ناقفة كم تعدل تقريتهم أتم بنزا استعدلا كلتا 275 سدرابيتات نبرت من محدارات كابي عدالة حارنت بقو انجناق جلاس أونجلي إدامرن فانان كوينن من جاءتاوي بمركب من نوابران كم حيشات تثبيت كم زجبر أتو إيو بارديوم ناي تبا كبتي بمبزحن بمدقالن مهرت تبا نمعباي بكيلاتات بزكاية زلو صعري أبزي جزيزي ناي قرب تبا حترات كم زي اللي تقيسو دما زي ميلاتات زي أبز متعامتون بزل عليكم سرحلو أحبيرو حلفت حمد أب نوزبا حجاز ويزور للتخيدان والدقا بربوغنا اتي بمنستر حرشاز توسدن تسقمات كانستيناي محجاز تبقصو هيوتن أب ملوات وتاو استوات وصل زلو تنتتكمتي نزع علامة زي موقع عبرتين كسرحة الزخاخيرة أب نوزبا قرارات عنا انساتات نموحاس منستر حرشان ناي سرح مشارقتن بزكايد وزلو وهودت عنا وعقل قلاتن مكتتالن تريو حمامات كومون وشتاون دقاون بالعات نابزتحات درجة كم زوردة تعبيرون حلفي بيت صحفة حرشا أبت نوزبا من سي آدم صالح نيري نابزها بحبريتا نستي بب محدار كبابيو زكايد مدوات كتابتن كالت عنا وعقل قلاتاتن اتي نوزبا مس السودان سلاز الدوب سقر دوبا وحمامات تريت نمكل خالون عتب مكتال كم زقبر قليتون أبتي نوزبا لعلي 255 شح تلبجي 15 شح أجمالن 8 دوغن كم زلوات قيسو دما ماين مجبن بقربان زرخبالو كنتات سلسته فترة مستي زقبر لن كنكن تعنا انت حالي أبي تصبو كنتات كم زركب أبريهم أبي وقتي قوعي أبي طريت زراي بالعاتن حماماتن نمكوتار أبي ورحلاكت لكاتيت كلتاشن 20 حدن كتابت كوهاب مخانو زحبر من سي آدم حرستوت ريتم بجبو كختبون زترطروا ملكتات حمام مس زهلو نزمل قطع أكل باقا كحبرونا تحساسيبون أبي نوزبا قرارا أبزي وقت كرامات بحري تطبق زرقا زلو زناب يوقع سلا زلو حرستوت أبي نطف حمام كم زركبو زحبره وكيل إيرينا بأبنا توين حرستوت أبي 45 هكتار زلمع أحمل تنفرتاتن طلب عداقا مهميمة أمو حاس عبي أستواتو يقبر كم زلو أفليتون
መኮንን ሓበሬታን ጎስጓስን ሚኒስትር ምክልኻል ዘሰልጠኖም ካብ ዝተፈላለየ ኣሃዱታት ዝተዋፅኡ ስነ ጥበባውያን ብ26 ታሕሳስ ኣመሪቑ ነቲ ስነ ስርዓት ዝተኸታተለት ጋዜጠኛ ፍርቱና ዓንዶም ዘዳለወቶ ጸብጻብ ይስዕብ መኮንን ሓበሬታን ጎስጓስን ሚኒስትር ምክልኻል ካብ 9 ኣሃዱታት ማለት እዚ ምብራቕ እዚ ምዕራብ እዚ ማእከል እዚ ተወርዋሪ እዚ ህዝባዊ ሰራዊት እዚ መካናይዝድ 74 ክፍለ ሰራዊት 84 ስታፍ ምምሕዳርን ጉጅለ ባህል ዋልታን ዝተዋጽኡ 42 ስነ ጥበባውያን ብዓውደ ትልሂት ኣሰልጢኖም እቲ ንኽልተ ኣዋርሕ ኣብ ደንጎሎ ላዕላይ ዝተዋህበ ስልጠና ያታው ትልሂት ያታው ጽባቐ ኣገባብ ባህላዊ መጽናዕቲ ኣቃውማ ትልሂት ኣካይዳን ድርሰትን ትልሂት ስርዓተ ብርሃንን ኣጸሓሕፋ ዛንታን ከምኡን ኣልባሳትን ዘመሓላልፍዎ መልእኽትን ዘጠቓለለ እዩ ነይሮም ብ26 ታሕሳስ ኣብ ዝተኻየደ ስነ ስርዓት መመረቕታ ሓላፍ መኮንን ሓበሬታን ጎስጓስን ሚኒስትር ምክልኻል ኮሎኔል ሰሎሞን ስዩም ኣብ ዘስምዑ ቃል እቲ በሃገር ደረጃ ዝተዋህበ ናይ ትልሂት ስልጠና ብዓይነቱ ናይ መጀመርታ ምዃኑ ብምጥቃስ ሰልጠንቲ ንኣገዳስነቱ ተገንዚቦም ብስራሕ ከማዕብልዎን ፍልጠቶም ናብ ብጾቶም ከመሓላልፉን ኣዘኻኺሮም ኣሰልጠንቲ ነሪና ኣብ ዝህብዎ ሓበሬታ ትልሂት ወዲ ሰብ ውሽጣዊ ስምዒታቱ ዘንጸባርቐሉ መንነቱን ክብርታቱን ዝገልጽ ርእሱ ዝኸኣለ ጥበብ ምዃኑ ብምጥቃስ ሰልጠንቲ ብስነ ፍልጠታዊ ኣገባብ ክሰርሕሉን ሞይኦም ንምምዕባል ወትሩ ትጉሃት ክኾኑን ኣተሓሳሲቦም ኣብ ሓይልታት ምክልኻል ኤርትራ ዘለዋ ጉጅለታት ዝርከቡ ሞያውያን ተላሃይቲ ብስነ ፍልጠታዊ መንገዲ ነቲ ዓውዲ ናይ ትልሂት ከም ዝፈልጥዎን ከም ዝምልክዎን ንምግባር እዩ እቲ መደብ ተሰሪዑ ኣቐዲሙ ኣቢሉ ኣብ ወርሒ 9 ወርሒ 10 ናይ ጉጅለታት ሓይልታት ምክልኻል ኤርትራ ዋልታ ኣዋርድ ብዝብል ስያመ ውድድር ተገይሩ ነይሩ ካብቲ ውድድር እቲ ዝነበረ ሕፅረታት ሃዋፋት እንተለልዩ ኣብ ሞያ ናይ ትልሂት ሓደ ደፋእታዊ ሓይሊ ዝኸውን ስነ ፍልጠታዊ ስልጠና ከም ዝግበር ተወዲቡ ማለት እዩ እቲ ብሃውሪ ዝስራሕ ዝነበረ ትልሂታት ብዕምቀት ብትሕዝቶ ብቅርፂ ብጥበብ ዝተሓወሰ ገይሮም ከቕርቦ ኢና ንጽበኻ ተምሃሮ ናይ ብሓቂ ተስፋ ዘለዎም እዮም ኣብዚ ዘለዎም ዕድመን በዚ ዘለዎም ተቐባልነትን ገሊኦም እቲ ተውህቦን እቲ ክእለትን ኣለዎም ገሊኣቶም ከዓ ተውህቦ ይነበሮምን ግን ኣብዚ ተለማሚዶም ተውህቦኦም ከም ዝዓብዩ ገይሮም ማለት እዩ ዝቐሰምዎ ፍልጠት ዓቕምታቶም ኣብ ምድራቕ ኣበርክትኡ ዓብ ምዃኑ ዝሓበሩ ተመረቕቲ ብወገኖም ነቲ ብተመክሮ ክነጥፍሉ ዝጸንሑ ሞያ ብዝቐሰምዎ ትምህርቲ ንምምዕባል ብዕቱብ ከም ዝሰርሑ ብምርግጋጽ ተመሳሳሊ ስልጠናታት በብደረጅኡ ክውደብ ተላብዮም ክልተ ወርሒ ሙሉእ ኢና ጌርና ኣብዚ ካብቲ ዝነበርናዮ ብቕዓት ሕጂ ሓደ ኢልና ኢና ወሲኽና ዘለና ሕጂ ብዙሕ ስራሕ እንደለና ግን ንዕና ኣብቲ ብቕዓትና ሓጋዝ ኮይና ረኺብናዮ ማለት እዩ እትናና ኣተሓሳስባ እትናና ኣረዳዳ ማዕረ ኮይኑ ኣብ ዝለዓለ ደረጃ በፂሕና ብሃገራዊ ደረጃ ዝሃገርና ኣብ ዝለዓለ ደረጃ ክትበፅሕ ብዘለና ዓቕሚ ተወፊየ ክሰርሕ ተስፋ ገብር كما أكل مدبات مكلخال لبدا كورونا فيروس تمالي 27 تحساس استفالالي كبابيتات كتما سمرا نتصنع كبابينا يمعقاب نتفتات ككايد وعلوم እቲ ብኣባላት መንስያ ሰራሕተኛታት ዞባ ማእከልን ጨንፈር ሚኒስትሪ ጥዕና ዞባ ማእከልን ዝተወደበ ዕማም ዛጊት ኣብ ከባቢታት ማርካቶ ዕዳጋ ሓራጅን ዕዳጋ ኣሕምልትን ፍረታትን ተሰላሲሉ ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊ ኣሃዱ ከባቢያዊ ጥዕና ኣቶ ኣብርሃም በላይ ንኤሪና ብዝሃቦ ሓበሬታ እቲ ኣብ ምጅማር ዘሎ መደብ ክቕፅል ምዃኑ ኣረጋጊጹ ኣብቲ መደብ ዝተሳተፉ ወለንታውያን ብወገኖም ንኣገዳስነትን ዋናውነትን ናይቲ መደብ ብምጥቃስ ኣብ መጻእ እውን ብዝሓየለ ስለ ዝቕፅል ድልዋት ምዃኖም ኣረጋጊጾም ዝኸበርኩም ተኸታተልቲ ድሕሪ ዛ ሓጻር መሰጋገሪት ሃገራዊ ዜናታት ሒዝና ክንመለሰኩም ኢና ምክትታልኩም ክትቅጽሉ ደጊምና ብኽብሪ ንዕድም ኣብ ሪፐብሊክ ደቡብ ኣፍሪካ ጠቕላላ መጠን መልከፍቲ ኮሮና ቫይረስ ልዕሊ 1 ሚልዮን ብምብጽሑ ካብ ሃገራት ኣፍሪካ ነዛ ኣሃዝ ዝበጽሐት ቀዳመይቲ ሃገር ኮይና ኣብታ ሃገር መዓልታዊ ብገምጋም ልዕሊ 10,000 ሰባት ይልከፉ ከም ዘለዎ እዮም ጸብጻባት ጥዕና ዘረዱ ኣብ ዝሓለፈ ቀረባ መዓልታት ኣብ ሪፐብሊክ ደቡብ ኣፍሪካ ዝተረኣየ ሓድሽ ጂር ኮሮና ቫይረስ ንቁጽሪ መልከፍቲ ኣዛይድዎ ክኸውን ከም ዝኽእል እዩ ዝእመት መንግስቲ ሃገር ነቲ ናህርን ምግታእ ተረርቲ ስጉምትታት ክወስድ ይቀራረብ ከም ዘሎ ኣፍሊጡ ኣሎ ኣብ ሪፐብሊክ ደቡብ ኣፍሪካ ብኮሮና ቫይረስ ናይ ዝሞቱ ሰባት ቁጽሪ ናብ ኣስታት 27,000 ዓሪጉ ከም ዘሎ እዩ ዝግለጽ እዚ ከምዚ ኢሉ እንከሎ መንግስቲ ጃፓን ንላብዒ ኮሮና ቫይረስ ንምግታእ
ገያሾ ካልኦት ሃገራት ናብ ሃገሩ ከይኣትው ከልኪሉ እዚ ካብ ሎሚ 28 ታሕሳስ ተግባራዊ ዝኸውን ስጉምቲ ብፍላይ ነቲ ናብ ሓያሎ ሃገራት ዝላባዕ ዘሎ ሓድሽ ጅር ኮሮና ቫይረስ ብኣጉ ንምቁፅጻር ከም ዝኾነ እቲ መንግስቲ ዝሕብር እዚ መጀመርታ ኣብ ብሪጣንያ ዝተረኣየ ጅር ሕልፍቲ ኣቐዲሙ ክላባዕ ዝጸንሐ ቫይረስ ሓደገኛ ከም ዝኾነ ኪላታት ይገልጹ ኣብ 2020 ብሰንኪ ክሊማዊ ምምዝባል ዝሰዓበ ባህርያዊ ሓደጋታት ብደረጃ ዓለም ከቢድ ሰብኣውን ቁጠባውን ክሳራታት ከም ዘውረደ ጸብጸባት ዓቢሮም ብገምጋም 60 ሚእታዊት ካብቲ ሓደጋታት ኣብ ኣህጉር ኤስያ ከም ዘጋጠመ ዝሓበሩ ቶም ጸብጸባት ብሰንኩ ህይወት ዓሰርተታት ኣሽሓት ክጠፍእ እንከሎ ቢልዮናት ዶላር ቁጠባዊ ክሳራ ድማ ወሪዱ በቲ ሓደጋታት ኣብተን ብብዝሒ ሓደጋታት ዘጋጠመን ቻይናን ህንድን ጥራይ ልዕሊ 40 ቢልዮን ዶላር ቁጠባዊ ክሳራታት ከም ዝሰዓበ ተገሊጹ ተደጋጋሚ ሓደጋታት ህወብላዊ ማዕበልን ባርዕ መሮርን ኣብ ዘጋጠመ ኣሜሪካ ድማ ልዕሊ 60 ቢልዮን ዶላር ክሳራታት ከም ዝወረደ ጸብጸባት ኣነጺሮም ክሊማዊ ምምዝባል ንምግታት ዝጥቀስ ስጉምቲ ይውሰድ ስለዘየለ እቲ ክሳራታት ኣብ 2021 እውን መሊሱ ክዛይድ ከም ዝኽእል ኪላታት ኣካባቢ ኣሚቶም ኣለዉ ሳዕቤናት ክሊማዊ ምምዝባል ብፍላይ ካብ ዝሓለፈ ቀረባ ዓመታት ብዕጽፍታት ከም ዝወሰኸ ይዝግለጽ ካልኣይ ዙርያ ዘተ ሰላም መንግስቲ ኣፍጋኒስታንን ዕጡቕ ጉጅለ ጣሊባንን ኣብ ዝመጽእ ወርሒ ጥሪ ኣብ ከተማ ኣዶሓ ቀጠር ክካየድ ምዃኑ ተገሊጹ እቲ ውጥን መቐጻልታ ናይቲ ፖለቲካውን ጸጥታውን ቅልውላው ኣፍጋኒስታን ብዘተ ንምዕራፍ ኣብ ዝሓለፈ ወርሒ መስከረም ኣብ መንጎ ክልቲኦም ወገናት ዝተጀመረ ተበግሶ እዩ እዚ ናይ ካልኣይ ዙርያ ርክብ ኣብ ፈለማ ሰሙን ናይ ወርሒ ጥሪ 2021 ክካየድ ምዃኑ ማዕከናት ዜና ቃሊሕን ብ12 መስከረም ኣብ መንጎ መንግስቲ ኣፍጋኒስታንን ጉጅለ ጣሊባንን ዝተኻየደ ቀጥታዊ ርክብ ዛጊት እወታዊ ውፅኢት እኳ እንተዘይተረኣየ ንተወሳኺ ዲፕሎማስያዊ ርክባት ባይታ ከም ዘጣጥሐ ግና ይሕበር ኣብ ወርሒ ለካቲት 2020 ኣብ መንጎ ኣሜሪካን ጣሊባንን ዝተበጽሐ ስምዕ ኣሜሪካ ሰራዊታ ካብ ኣፍጋኒስታን ክስሕብ ጉጅለ ጣሊባን ድማ መጥቃዕትታቱ ብምቁራጽ ምስ መንግስቲ ኣፍጋኒስታን ዘተ ሰላም ከካይድ ዝብል ነጥብታት ይርከቦም ይኹን እምበር እቲ ዕጡቕ ጉጅለ ኣብ ልዕሊ ዕላማታት ኣፍጋኒስታን ዘካየዶ መጥቃዕትታት ብምሕያሉ ተግባራውነት ናይቲ ስምዕ ኣብ ሓደጋ ከይወድቕ ተሰጊኡ ጸኒሑ ካብ 2001 ኣብ ኣፍጋኒስታን ዝግበር ዘሎ ግደማ ወታደራዊ ምትእትታው ቀንዲ ጠንቂ ናይ ሰላማዊ ማዕልቦ ተሳኢንዎ ዘሎ ቅልውላው ምዃኑ ይግለጽ ተጻረርቲ ወገናት ሊብያ ብ26 ታሕሳስ ፈላሚ መስርሕ ምልዋጥ እስራት ከም ዘካየዱ ተገሊጹ እቲ ስጉምቲ ኣካል ናይቲ ኣብ ዝሓለፈ ወርሒ ጥቅምቲ ኣብ መንጎም ዝተበጽሐ ስምዕ ምቁራት ተኽሲ ምዃኑ ተገሊጹ በቲ መስርሕ ክንደይ እስራት ከም ተለቁካ ዛጊት እንተዘይተሓበረ ምጅማሩ ንባዕሉ ንተበግሶታት ሰላም ሊብያ ንቕድሚት ዝደፍእ ምዃኑ ውድብ ሕብራት ሃገራት ኣፍሊጡ ኣብ ሊብያ ኣብ 2011 ድሕሪ ዝተገብረ ግዳማዊ ወታደራዊ ምትእትታው ምብራቃዊ ክፋልቲ ሃገር ኣብ ትሕቲ ተቃወምቲ ወገናት ዝተረፈ ድማ ኣብ ትሕቲ መንግስቲ ከም ዘሎ ጸብጸባት ይጠቕሱ ቅልውላውታ ሰሜናዊ ኣፍሪካዊት ሃገር ንምህዳእ ክካየድ ዝጸንሐ ዞባውን ኣህጉራውን ጻዕርታት ዝጥቀስ ውፅኢት ክርከቡ እኳ እንተዘይጸንሐ ኣብዚ እዋን እዚ ተበፂሑ ዘሎ ስምዕ ምቁራት ተኽሲ ግን ብተዛማዲ ዝሓሸ ክኸውን ከም ዝኽእል ይእመት ይኹን እምበር ብጀነራል ኸሊፋ ሓፍተር ዝምርሑ ዕጡቓት ተቃወምቲ ወገናት ኣንጻርቲ ኣብ ሊብያ ተዋፊሩ ዘሎ ሰራዊት ቱርኪ ስርሒት ከካይዱ ከም ዝኽእሉ የጠንቅቑ ብምህላዎም እቲ ናይ ሰላም ኣንፈት ብኣጉ ከይኩለፍ ምስ ኩነታት ሃገር ቅርበት ዘሎም ወገናት ስጋቶም ይገልጹ ቱርኪ ንመንግስቲ ሊብያ ንምድጋፍ ኣብታ ሃገር ሰራዊት ልኢኻ ከም ዘላ ጸብጸባት ይጠቕሱ መንነቶም ዘይተፈልጠ ዕጡቓት ትማሊ 27 ታሕሳስ ኣብ ደቡባዊ ምዕራብ ፓኪስታን ብዘካየዶ መጥቃዕቲ ብውሕዱ 7 ወታደራት ከም ተቐትሉ ሰመዚ ጸጥታ ሃገር ሓቢሮም በቲ ኣብ ዞባ ባሎቺስታን ኣብ ዝርከብ ወታደራዊ ነቕጣት ዝተፈጸመ መጥቃዕቲ 6 ካልኦት ብኸቢድ ከም ዝቆሰሉ እቲ ሓበሬታ ወሲኹ ኣፍሊጡ ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት የለን እዚ ናይ ትማሊ መጥቃዕቲ ሓደ መዓልቲ ድሕርቲ ኣብ ከባቢቲ ኣብ ዞባ ባሎቺስታን ዝርከብ ስታድየም ዝተፈጸመን 6 ሰባት ዝቐተለን ተመሳሳሊ ፍጻሜ እዩ ዝስዕብ ዘሎ በዚ ድማ ወጥሪ እቲ ከባቢ እናኸረረ ይመጽእ ከም ዘሎ ናይ ቅርባት ተዓዘብቲ ሓቢሮም ነፋሪት መንገዲ ኣየር ካናዳ ዝኾነት ቦይንግ 737 ማክስ ብሰንኪ ዘጋጠማ ናይ ሞተር ጸገም ሃንደበት ክትዓልብ ብምግዳዳ ኣብተን ነፈርቲ ዝጸንሐ ጸገም ገና ከም ዘይተኣልየ ቃልሓ ኣሎ እታ ነፋሪት ብ25 ታሕሳስ ካብ ክፍለ ሃገር ኣሪዞና ሕብራት መንግስታት ኣሜሪካ ናብ ካናዳዊት ከተማ ሞንትሪያል ምስ ተበገሰት እያ እቲ ጸገም ሃንደበት ኣጋጢሙዋ በዚ ድማ እታ 3 ሰራሕተኛታት ጥራይ ኣሳፊራ ዝነበረት ነፋሪት ብቐጥታ ክትዓልብ ከም ተገብረ ሰመዚ ሲቪል ኣቪዬሽን ካናዳ ገሊጾም
ነፈርቲ ቦይንግ 737 ማክስ ድሕሪ ዘጋጠመን ተደጋጋሚ ሓደጋታት ካብ 2019 ካብ በረራ ተኣጊደን ድሕሪ ምጽናሕ ቅድሚ 3 ሳምንታት ዳግም ክበራ ፍቓድ ከም ዝተዋበን ይዝከር ብሰንኪ ዘጋጢሙ ዝበሃል ዘሎ ናይ ሞተር ጸገም እተን ነፈርቲ ዳግማይ ናብ ጽገና ክምለሳ ከም ዝኽእላ ይግመት ኣሎ ኩባንያ ቦይንግ ኣብተን ነፈርቲ ናይ በረራ መቆጻጸሪ ሶፍትዌር ዝርከቦ ብዙሕ ምምሕያሻት ከም ዝገበረ እዩ ክገልጽ ጸኒሑ ቻይና ድሕሪ 6 ዓመታት ብቁጠባ ንኣሜሪካ በሊፃ ኣብ ቅድሚት ክስራዕ ከም እትኽእል ኣብ ብሪጣንያ ዝመደበሩ ማእከል ቁጠባዊ መጽናዕትታት ኣሚቱ ኣብ ምቁጻር ለበዳ ኮሮና ቫይረስ ብተዛማዲ ጽቡቕ ገስጋስ ዘመዝገበት ቻይና ከም ውጽኢቱ ኣብ 2020 ኣብ ቁጠባዊ ዝሕታለ ከም ዘይወደቐት እኳዳ ቁጠባ ብ200 ከም ዝዓበየ ተገሊጹ ብኣንጻሩ ብሳዕቤናት ኮሮና ቫይረስ ብከቢድ ዝተሃሲት ኣሜሪካ ቁጠባ ኣብ ከቢድ ዝሕታለ ብምእታው ዳግማይ ክትበራበር ግዜ ክወስድ ከም ዝኽእል በዚ ድማ ሒዛቶ ዝጸንሐት ቁጠባዊ ደረጃ ክወርድ ልዑል ተኽእሎ ከም ዘሎ እቲ ማእከል ሓቢሩ ቁጠባ ኣሜሪካ ኣብ 2021 ብሰንኪ ኮሮና ቫይረስ ብትሕቲ 200 ጥራይ ክዓቢ ከም ዝኽእል ግምታት ዘሎ ቻይና ንኣሜሪካ ኣብ 2033 ክትቅድማ ከም እትኽእል ተኣሚቱ ምንባሩ ዝፍለጥ ኮይኑ ሳዕቤናት ኮሮና ቫይረስ ግና ነቲ ግምት ናብ 2028 ከም ዘውረዶ ተገሊጹ ገና ብልዑል ናህሪ ዝላባዕ ዘሎ ለበዳ ኮሮና ቫይረስ ብደረጃ ዓለም ከቢድ ቁጠባዊ ምምዝባል ኣስዒቡ ከም ዘሎ እዩ ዝሕበር ኣብ ኢራን ብሰንኪ ሕማቕ ኩነታት ኣየር ብ26 ታሕሳስ ብውሕዱ 11 ሓኾርቲ እምባ ሞይቶም እቲ ካብ ጣህራን ሸነኽ ሰሜን ኣብ ዝርከብ ብበረድ ዝተሸፈነ እምባታት ዘጋጠመ ሰብኣዊ ክሳራ ኣብቲ ከባቢ ብዝተኸስተ ከቢድ ውርጭ ዝዓብለሉ ኩነታት ኣየር ይስዒቡ ብሰንኪ እቲ ክስተት ሰራሕተኛታት ምድሓን ህይወት ዝርከቦም ሓያሎ ሰባት ዳሃዮም ጠፊኡ ብምህላው ቁፅሪ ምዉታት ክዛይድ ከም ዝኽእል ሰመዚ ኢራን ኣሚቶም ኣለዉ እዚ ከምዚ ኢሉ እንከሎ ኣብ ማያት ኢራን ብዝተኸስተ ሓደጋ ህቦብላዊ ማዕበል ብውሕዱ 7 ሰራሕተኛታት መርከብ ዳሃዮም ከም ዝጠፍአ ተገሊጹ ግዳያት ብህይወት ንምድሓን ዝካየድ ዘሎ ስርሒት ብሰንኪ ሕማቕ ኩነታት ኣየር ይተዓናቐፍ ከም ዘሎ ተሓቢሩ ዝኸበርኩም ተኸታተልቲ ሕጂ ዝተዳለወ ዜናዊ መሰናድኦና ብዝተዛዚሙሎም ዝተረፉ ምድባትና